سلام تخطات نايز channel كما يتخونو تبوك تكونو ناي وترو تمنيتنان بهجنانيو لومون كم وترو على قداس نزلهم أبيت زيناتاتنا عالم حزنا لكم تينا لنا دونالد ترامب بيروبا تنحلو دحريو ميت ذا بريس هبزبل حدش انترفيو غيرلو بزح وشتاو قداياتي تنكيفوغن بزعبا فورين بوليسي لقداي يوكرينن لقداي نيتون ترز بالزربا اسمعلو اتزربا تدما رقصنيا نيروبا نتوم مرحتنا نيتو دك اصلي تكبون كم زي كونه وي ون عبب الدهو اب قدميهم يصبيهم كم زلو تغتيرلو ازخا دونالد ترامب ززاربو كم زغبري يفلطيو بفلاي ابزناي فورين بوليسي ززاربو دونالد ترامب كم زغبري يفلطيو ሙሉ በሙሉ ዲገብሮ 50% ዲገብሮ ከም ዝገብሮ ናብ ተግባር አሪዎም ትምጪ ስለዚ እቶም ግሎባሊስቶም ብድሕሪ መጋረጃ ኩሉ ነገር አቢዶም ተወሪዱ ዝነበረ ራዕዲ ፈጢሩሎም ከም ዘሎ ምግንዛብ የድሊ ኣብዚ ዋን እዚ ክልተ ሃገራት ዳርጋ ሓደጋ ዝያዳ ክወጥቀን ዝኽእል ሓንቲ እኮ ድሓንያ ፈረንሳን ዩክሬን ክንሪና ብፍላይ ዩክሬን ዝበሃል ሃገር ልዕሊ ዓቕሙ ኣብዚ ኩናት እዚ ኢንቨስትድ ኮይኑ ዘሎ ኣብዚ ኩናትና ዩክሬን ልዕሊ ዓቕማ ተሳቲፋ ዘላ ካብ ዓቕማ ልዕሊ ዓቕማ ክንብል ከለና እቲ ኣብኡ ዝሰድዎ ዘሎ ገንዘብ ኣብቲ ውሽጣዊ ዓዲ ቁጠባ ዓብዪ ኣስተዋፅኦ ክገብር ዝኽእልና ክኾነ ከሎ ናብ ዩክሬን ብምስዳዶም እቲ ምርጫ ድማ ጌጋ ምርጫ ስለ ዝኾነ እቲ ኩነታት ናይ ዩክሬን ድማ ከምቲ ንሶም ዝደልይዎ ዘለዉ ይኸይድ የለን ስለዚ እንታይ ከጋጥም እዩ ንዝብል ብኩሉ መንገዲ ክንሪኦ ክንፍትን ኢና መጀመርያ እስከ በዚ ናይ ዩክሬን ይጀምር ክንምንታይ እቲ ሊደርሽፕ ናይቲ ሃገር ኣብዚ ኩናታት ይኹም ዘሎ Kingdom will stand with Ukraine. We will not rest until Ukraine prevails. We will be here with you, providing the same level of support for as long as it takes. And we'll back Ukraine for as long as it takes. ريوم الله مبراب أي برايم مينستر مسيحهم الله أب قدينا يوكرين تراينا تزاربو مبراب أي تي بوريس جونسون زبال جميرو دحريوتا وال زنبرت مسيحات دحريوزي متينيرو أمو دحتا دماجي كيرستامر جلو مالتيو ስለዚ ኣርባዕተ ፕራይም ሚኒስተር በፂሓላ ዩኬይ ኩናት ናይ ዩክሬን ካብ ዝጅምር ጥራይ ቦሪስ ጆንሰን ከሎ ጀሚሩ ንሱ ምስ ወረደ ድሕሪኡ እትያ መፅያ ንሓፂር ግዜ ከይዳ ድሕሪኡ ዝመፅዩ ኣይሰለጦን ዝኸይዱ ሕጂ ድማ ትኪረስታመር ኣርባዕትዮም ድማ ሓደ ካብ ሓደ ልክዕ ተማኺሮም ከም ዝመፁ እንታይ ዘርእየካ እዚ ሓደ ነገር ንፁር ኮነልካ ደጊምኩም መራይዋ በዚ ይጅምር መጀመርያ The United Kingdom will stand with Ukraine. We will not rest until Ukraine prevails. We will be here with you, providing the same level of support for as long as it takes. And we'll back Ukraine. سنتاي درينا هذا نجر ينتصر أبزي بزي قد سنتاي برايم مينستر كاب سفلالي بارتلي كاب كالمن قدلي كاب كالمتيوم أبوري بوليسي ززوروم سب حدا مخاني قد فلتوي وسنا تكالات كم ززوروم زغانتايو سبكت كاير تغليغا كاب بجا كاب قال كاب قال ملنا غير كتمت أمو داتاجن اتزرح وسرح እቲ ህዝቢ ዝመረፆም ዘይኮነ እቲ ብድሕሪ መጋረጃ ዝውሮም ንሱ ዝበለኹም ዝገብሩ ኣርባዕተ ፕራይም ሚኒስተር ኣብ ውሽጢ 3 ዓመት ፖሊሲ ግን ዝቕየር ዘየለ ስለዚ እንታይ ክትገብር ኢኻ ትመርፅ ግዜ ኢኻ ተጥፍ ዘለኻ ገንዘብ ኢኻ ተጥፍ ዘለኻ ምክንያቱ they're all the same ፍልሊ የብሎምን ሕጂ ብፍላይ እዚ ትሪኦ ዘለኹም ኪር ስታርመር ካብቶም ሌበር ፓርቲ እቲኣቶም ምስኪ ኮንሰርቫቲቭስ እዮም ዶይ ሓደ ዓይነት ኣካይዳ ዝነበረ እዮም ክትብል ትኽእል ኢኻ እዚኦም ካብቲ ኣንፃሮም ፓርቲ መፅኡ ልክዕ ካብኦም ይገድድ እዚ ድማ ስለዚ at the end of the day እቲ ዲሞክራሲ is an illusion ክብሉ ከሎ ሓቆም እዮም ከምዚ ትገብር ዘለኻ ኣብ ለውጢ ተምፅእ ዘለኻ ብድምፅኻ ይመስለካ ግን at the end of the day ንስኻ ተራ ሰራሕተኛ ኮይንካ ተምፅኣ ድምፅን ብድሕሪ መጋረጃ ሚልዮነራትን ቢልዮነራትን ዘለዎም ድምፅን ሓደ ኣይኮነን እቶም ሰብ ረሓት ሰብ ገንዘብ ብድሕሪ መጋረጃ ኣይምረፁ ኣይረኣዩ ኣይፍለጡ እቲ ድሌታቶምን ኣጀንዳናቶምን ግን ዝስራሕ ንምንታይ ኢና ነምፅኦ ዘለና እዚ እዚ ኩሉ ኩናት ተባሂሉ ዝተፈከረ ኣበይ ቤት For as long as it takes. Since the beginning of the conflict in Ukraine, every British Prime Minister has been clear Russia must be defeated, and Kyiv must be given the tools to ensure its victory. The UK has been one of the leaders in providing support to Ukraine, including training and weapons. But with incoming American President Donald Trump likely to take a very different approach, is that about to change? Our correspondent Alex Barker reports. سنتايو تي حتى زلو يوكي زبحال نفسه كبرايم مينستر ناتهم كلهم بوليتيكيات ناتهم ملو بملو نراشانا مسعر كل زكا لنا ولا نعنا نحسمنا ولا نعنا نكفأنا غلو نايل تريك ساقم يقات منا وطبعا يبلاشو حكوماتنا ستافيس آن نابكيناتنا يوكرين زلنا مليسنا نقصوا لنا بزبل أكايدا ياخدون يرو The problem is تزقبروا كله أستوات أخ قبراي كالن ترايدا يكونه ودكاتنا يوكرين أسعيب الله الجدما أب أمريكا ጽቡቕ ዘለዎም
completely 180 ዲግሪ ተገምጢሉ ብካል መንገዲ ክኸይድ ዝኽእል ፖለቲካ ስለ ዘለዎም እዩ ካብ ዴሞክራትስ ኣውፅኦም ሪፐብሊካን ዶናልድ ትራምፕ ከምፅኡ ከለዉ ወላ ኩሉ እንተዘይቀይሮ ኣብ ዓበይቲ ነገራት ግን መንገዲ ክቕይር ምዃኑ ኤሮፓ ከምኡ ዝገብር እዩ ዘድልዮም ነይሩ ግን ኣብ ኤሮፓ ከምኡ ዝበሃል የለን ኣብ ኤሮፓ እቲ ናይ ኤሮፓ መርሕነት እቲ ብኣሜሪካ ብድሕሪ መጋረጃ ንኣሜሪካ ዝውር ዘሎ ናይ ኤሮፓ ፔላ ጌር ሒዝዋ ዘሎ ምዃኑ እዩ ዝፍለጥ ንኣሜሪካ ግን እቲ ህዝቢ ዶናልድ ትራምፕ ምስ ዘለዎ ደገፍ ምስ ዘለዎ ተፈላጥነት ኣበርዒንዎ ነቲ ናቶም ፈተነታት ኩሉ ወፂኡ ኣሎ ማለት እዩ ሶ ካብዚ ናበይ ንኸይድ ትሕቶ ኤሮፓ ካብዚ ናበይ ክትከይድ ትኽእል እንታይ ክኸውን ዝኽእል እቲ ኔክስት ቻፕተር ናይቲ ጉዳይ እስክንስማ The self-styled dealmaker will be back in the White House soon, and one of his main priorities will be ending the conflict in Ukraine. As you know, I get along very well with Putin. I would tell Putin, you gotta settle. I would tell Zelensky, you gotta settle. His first term as president saw him pressure NATO. So ብሓፈሻ እንታይ ኢና ንርኢ ዘለና ኤሮፓ ሕብረት ብዙሕ መራሕቲ 10 ግዜ ኣኼባ 10 ግዜ ዋዕላ 10 ግዜ ሰሚት 10 ግዜ ፎሩም ይገብሩ ውፅኢት ግን ክመፅእ ኣይከኣለን ሓደ እቲ ዝበለፀ ንኣብነት ከም ሓደ ዩሮፒያን ዩኒዮን ሓደ ግሎባል ሱፐር ፓወር ክኸውን ዝኾነ ብሎክ ማለት እዩ ክኸውን እውን ዝኽእል ብሎክ ናቱ ኣውቶኖሚ ናቱ ናፅነት ሃልይዎ ናቱ ፖሊሲ ሃልይዎ ናቱ ወታደራዊ ዓቕሚ ሃልይዎ እንተዝኸይድ ናብ ዶናልድ ትራምፕ ፅግዕግዕ ዘብል ኣይመሃለዎምን ዝኣክል ፀጋታት ኣለዎም ንራሽያ ክምክትዋ ኢን ጀነራል ብሓፈሻ ክትዛረብ ከለኻ ብቲዮሪ ክትዛረብ ከለኻ ማለት እያ ፕራክቲስ ከምኡ ይኮነን ግን ብቲዮሪ እዚኣቶም ከምቲ ዩሮፒያን ዩኒዮን ዝብልዎ ዘለዉ ኮምባይንድ ዝኾነ ፀጋታት ንኩሉ ብሓደ ገይሮም ከስርሕዎ እንተዝኽእሉ ነፍሶም ክኢሎም ጉዳይ ናቶም ባዕሎም ክፈትሑ ምኽኣሉ እቲ ፀገም ግን ጉዳይ ናቶም ባዕሎም ክፈትሑ ስለዘይከኣሉ ናብ መን ተፀጊዖም ኣለዉ ናብ ኣሜሪካ ናብ ኣሜሪካ ካ ተራ ምፅጋዕ ኣይኮነን ኣብ ልዕሊ ኣሜሪካ ሓኺሮም እዮም ዝኸዱ ዘለዉ እዚ ሕጂ ካልኦት ኢሊት ናይ ኣሜሪካ ንባዕሎም እውን ከምኡ ዝተዘወሩ ስለ ዝኾኑ ቸለል ኢሎም ክዛረቡ ይክእሉን እዮም ዶናልድ ትራምፕ ግን ነዚ ነገር ክዋሓጠሉ ይክእልኒ ከምዘይ ይዋሓጠሉ ድማ ኣብዚ ስምዑ ሕጂ ከሰንብዶም እዩ ብዚ We're not touching Social Security, other than we might make it more efficient, but the people are going to get what they're getting. Okay, so the entitlements And off the table. we're not raising ages or any of that stuff. Okay, off the I won't table. do it. Okay, let's turn to foreign policy. Should Ukraine prepare for less aid from the United States after you're sworn into Possibly, office? yeah, probably. Sure. You've said you can end the war in We're in 24 for 350 billion, and Europe is in. ሶ መጀመርያ ሕቶ ናቱ ኣብቲ ፎሬን ፖሊሲ እንታይ ኢላቶ ዩክሬን ኣብ ዘበነ ምሕዳርካ ብቲ ኤድ ዝወሃባ ዘሎ ኤድ ክብሉ ከለኹም ትረድ ኤድ ክብሉ ከለዉ ናይ እኽሊ ናይ መድሃኒት ናይ ገለመለ ከምኡ ክመስለና ኢሎም እዮም ኤድ ዝብልዎ እዚ ሽጣራ እዩ ተርዲኦም ኣለዎም ከመይ ጌርካ ንሰብ ነቲ ሕማቕ ነገር ከም ፅቡቅ ከም ዝቕበሎ ትገብሮ ሳይኮሎጂ እዚ ብርቀት ዝዝረብ ነገራት እዚ ፕሮፓጋንዳ ተራቂቆም እዮም ኣሜሪካ ትቦ ኤድ እዮም ዝብልዎ ኤድ ማለት እጂ ረድኤት ክንብል ከለና ናይ እኽሊ ናይ ገለ ኣብ ልዕሊ ሰብ ዝመፅእ ሂማኒታርያን እዩ ናይ ኣፅዋር ኤድ እዮም ዝብልዎ ሶም ገምጢሎም እዮም ጥቀምሉ ስለዚ ሚሊተሪ ኤድ ኣብ ዘበንካሲ ክጎድሎም ምዃኑ ወይ ከቋርፅ ምዃኑ ዩክሬን ክፈርሁ ኣለዎ ዶ ኢለወስ ያ ክፈርሁ ኣለዎም ኢሎም ምክንያቱ ከምቲ ዝነበረ ክቐፅል ከም ዘይኮነ ኢልዎም ኣሎ ልዕሊ ኩሉ ድማ ዶናልድ ትራምፕ ነቲ ናይ ኣሜሪካ ጉድ ዘውፅእ ስለ ዝኾነ እዩ ክሳብ ሕጂ ኣብ ዩክሬን ክሳብ 350 ቢልዮን ዶላር ሰይድና ኣለና ኢሉ 350 ቢልዮን ዶላር this is a lot of money ንኤርትራ ገማጢሉ ካልእ ሃገር ክገብራ ዝኽእል ገንዘብ ኢና ንዛረብ ዘለና ኮር ፅቡቅ ምሕዳራ ተረኺቡ ስለዚ እዚ ገንዘብ እዚ ንኤርትራ ጥራይ ዘይኮነስ ነታ ትድምሰስ ዘላ መን ኢኻ ትብላ ዩክሬን ካልእ ሃገር ክገብራ ዝኽእል ዝነበረ ገንዘብ እዩ ንኩናት ክንዲ እዚ ንልምዓት ግን 1 ቢልዮን ክቡ ይክእሉን እዮም 1 ቢልዮን ዝኾነት ሃገር 1 ቢልዮን ንልምዓት ኢሎም ኣይሂቡን እዮም ኣሜሪካ ገብሮ ይክእሉን እዮም 1 ቢልዮን ክንበካ እንድሕር ኢሎምካ ናይ 2 ቢልዮን ክወስዱልካ ተኮይኖም ጥራይ ወይ 10 ቢልዮን ክወስዱልካ ተኮይኖም ስለዚ እቲ ንኩናት ዘለዎም ምድፍፋእ ስለምንታይ ኢኻ ክንደይ ግዜ ነጊረኩም እየ እዚ ገንዘብ እዚ ናብ ዩክሬን ኢሉ ዝኸይድ እምበር ንዩክሬን ኣይኮኑን ካብ መንግስቲ ኣሜሪካ ተወሲዱ ናብቶም ኮርፖሬሽንስ ናይ ኣሜሪካ ናይ ኣፅዋር ዘፍርዩ ናብኦም እዩ ዝሽየጥ ዝልወጥ ገንዘብ ማለት ካብ ታክስ ፔየርስ ካብቲ ታክስ ዝኸፍል ዘሎ ሰራሕተኛ ናይ ፖስት ኦፊስ ናይ ፅርግያ ዝኽስትር ዘሎ ገዛውቲ ዘፅሪ ዘሎ ካብኡ መንዚዖም ወሲዶም ታክሲ ኢሎም ኣብ ልዕሊኡ ድማ ዕዳ ወሲኾም ንመን ይህብዎም ነቶም ዓበይቲ ኮርፖሬሽንስ ይህብዎም ስለዚ ኣብቶም ኮርፖሬሽንስ ኢንቨስት እንድሕር ጌርካ እቲ ገንዘብ ናይቲ ህዝቢ ናባኻ ትጠው ይመፅእ ገበን እዩ ግን ሪያሊቲ ድማ እዩ ፅቡቅ ኣይኮነን ገበን እኳ ኣይኮነን ግን ፅቡቅ ኣይኮነን ግን እቲ ኩንነት ድማ እዚ እዩ For 100 billion. Why isn't Europe in for the same as us? The one thing that should happen is that Europe should come in they should equalize. And, you know, Biden only had to do, like I did with NATO. I said, you got to pay your bills. They weren't paying their bills. And as you know, the Secretary General said, President Trump got 600 billion, now 640 to be exact,
And I used to use the 400 billion number. He corrected me. He said, no, you actually got $641 billion. So بسبب بزي خاشادين دونالد ترامب أبقى ما محضراناتو سيمبل نجارات كلتا تدمر كلتا 4 يوم يزبل دونالد ترامب ፖለቲካን ኣሜሪካን ከማይርዮን ነይሩ ምክንያቱ እቶም ኤሊቶም ኮርፖሬሽንስ ናይ ኣፅዋር ከምኡ ኢሎም ከም ዘይሓቱ ገይሮም እዮም እቶም መራሕቲ ዶናልድ ትራምፕ መፅዩ ዋ ስምዐንዶ ንሕና ክንዲዚ ንኸፍል ተለና እሶም ካታ ክብ ዘይትኸፍሉ ኢልዎም ኣብቲ ናይ ኔቶ ስምምዕ 2% ናይ ጂዲፒ ናትኩም ኣብ ሚሊታሪ ኢንቨስት ክትገብሩ ዝግባእኩም ስለምንታይ ኣይትኸፍሉ በቃ ከምኡ ስለ ዝኾነ ገለመለ ብዝበሎ ዘይከፍል ሃገራን ኣይከፍልን ድሕሪ ዘይትኸፍሉ ኮይንኩም ኣነ ይከላኸለልኩም ዝኾነ ኣስተዋፅኦ ክገብር ኣይክእልን እዮም ዝበሎም ሃገራት ብራዕዲ ክኸፍላ ጀሚረን ካብ ዜሮ ዘይከፍልዎ ዝነበረ ናብ 600 ቢልዮን ገንዘብ ከም ዝኽፈል ተገይሩ ኢሉ እቲ ናይ ኔቶ ሰክረታሪ ጀነራል ሽዑ ዝነበረ መስኪሩሉ ማለት እዩ ስለዚ እንታይ ማለት እዩ ከምኡ ኢሉ ዝሓትት መራሒ ናይ ኣሜሪካ የለን ኢሉ that's why ድማ ዶናልድ ትራምፕ ፈሊጥዎ ኣሎ እቲ ሲስተም ነቲ ህዝቢ ኣሜሪካ እናመዝመዝካ እቲ ኤሊት ናይቲ ኣፅዋር ኣሜሪካ ቁጠባ ናይ ኣሜሪካ እቲ ገንዘብ ኣክን ናብ ሃገሩ ናብ ካልእ ኢንቨስት ስለ ዝገብሮ ዶናልድ ትራምፕ ብዙ ግዜ ብነው ይዛረቦ ዓድና ሳልሳይ ዓለም እዩ ዝብሎ ፅርግያታትና ኤርፖርታትናትና ናይ ሳልሳይ ዓለም እዩ ምስ ካልእ ዓለም ክወዳደር ትኽእል ኣይኮነን ስለምንታይ ኣብኡ ኢንቨስት ኣይንገብርና ዘለና ናበለ ነቲ ሃገሩ ኣናኣሰና ቆናፅበይ ዝዛረብ ኣይዋሕጠሎም እዮም ብዙሓት ግን ሓቂ ድማ ስለዚ እቲ ገንዘብ ኣብ ዝጠፍ ዘሎ ስለምንታይ ኤሮፓውያን ዘይከፍሉ ስለምንታይ ኣብቲ ናቶም ሴኪሪቲ ንሳቶም ዝያዳ ኢንቨስት ዘይገብሩ ብምባል ተዛሪቡ ከዓ ግድን ዘይከፍሉ ተኮይኖም actually ዝብሎም ስምዑታ ቀንዲ ኣዛራቢት ኮይና ዘላ because I said you have to pay your bills. We were paying for NATO. And you know why I got the money? Because I asked for it. It wasn't that complicated. Europe is in for a fraction. And war with Russia is more important for Europe than it is for us. It's important for everybody, but it's more important for Europe than it is for us. And you've said we have a little thing called an ocean in between. So, Donald Trump دلا كم زلا تاي زاربا. كلا إدما كناتنا روسيا يوكرين توصلنا ده مايلو. كناتنا يوكرين ناي روسيا نيروبا يكون زغد شيلو. نحن يكون كان زغد زكنازي نعاتاتهم يكاندي نسكيرتناتهم نعاتاتهم يكان زغد. ምናልባት ዘንጊ ዓመክ ይህሉ ኣመንጎ ኤሮፓን ኣመንጎናን ሓደ ነገር ንሽተይ ነገር ኣሎ እሱ ድማ ውቅያኖስ ዝበሃል ኣሎ ኣትላንቲካ ውቅያኖስ ኣሎ ስለዚ ንሕና ካብ ራሽያ ይኹን ካብ ሙሉእ ኤሮፓ ብውቅያኖስ ተፈሊና ኣለና እዩ ኤሮፓ ግን ምስ ራሽያ ብደብ ዝራኸብ ክፋልና ኤሮፓ ኣሎ እዩ ስለዚ ንሳቶም ነቲ ጉዳይ ናቶም ልዕለና ክኸፍሉሉ ዝግባእሶም እዮም ብኻልእ ኣዘራርባ ገምጢልኩም ተረድዎ እዚኣ ኣብ ኤሮፓ ዘሎ ሰብ መንግስቲ ኤሮፓ ኣብ ዘመነ ዶናልድ ትራምፕ ኣብ ኔቶ ክቕፅሉ ተኮይኖም ልዕሊ ዓቕሞም ልዕሊ እቲ ዝገበርዎ ክኸፍሉ ክኽእሉ ኣለዎም ترديهم لهم ولا حجة settlement negotiations قال أنت تغيروا سلام تغينوا نيوكرين اللي معاتها بملو إيروبا كفلوا له يوم زلزال أمريكا عطهم قد دايس لزخونه السوم كفلوا له لذي again أديت إن إيروبا أجمع نبلزل لنا كاوز قد داي كاو كابتن وكينا زوجون لما عتاد ما كتوزيع لذي تقول لجنزب كعبين كمسين دليلك كابت سيستم مثلا يتاجر كابت رودا دلو ديو كابنا حكمنا تادينا تلتغرس منزع أمين كوزو قبل ليدما كيف أدا كعتو يوم تم حجرات مليسهم بتعداق يروم لما يوكرين كبوام بس whatever happens بزخانة يقول من قدي أوروبا أبزق دايزي كتير مخانة ويقول شجرة مليس كجدد مخانة رأيو زرداكا so زي تيجي لو كنا تاتي نيشتين نسمعيه and then نهاية أوروبا دبلومات تجبروها هنسمينا. You said you can end the war in 24 hours. You've even said you want to try to end it before you're sworn into office. You're actively trying to? I am. Have you talked to President Putin? No, I have not. You haven't talked to President Putin since you've been elected? No. Well, I don't want to say that, but I haven't spoken to him recently. So you've spoken to President Putin since you've been elected? I don't want to say that. I don't want to say anything about that because I don't want to do anything that could impede the negotiation. But you have talked about the other world leaders. Okay. مس بوتين تزراري بكذا مزلنسك تزراري بكذا بحدا ما عالت تتو قبلي الكان يركان عودو خط قبرت خوين كا زر ربن ركبها تنجمير كذا لاتو تزراري بقنا أبزلن كان هي تزراربكم بحفشة بعصر زبالة بس عباس قداي زي زاربني لوا by the way دونالد ترامب مزيوم اي بي سي مثلا مساتهم ببرخابو بزح سبع يتحقوسن سلمتاي مزيوم ميديا زيوم الرخابة ليلهم بزح حد دقفتناتهم أقرعهم زمي نزمي ميديا زين نزمي مينستريم ميديا مالتنا سي ان ان بي بي سي قال سلام تابهم يخير الله ازيوم سبازياتهم تقميه بالله من انصاريوم كودوون كتفوون زدليوم حتى دنعوم نتوم نعسر حلو بودكاست ستوديو ابناي كاله زي الترناتيف فيديو ديمت ابو خير دي زارب ببال تبيزناتو كلا كابتن كندك قربتناتو بتعم حريقه سلامتاي ازي مينستريم ميديا انصاريو
ሰብ ካብ ጸልይዎ እዩ ጉሒፍዎ ስለ ዘሎ ናብኦም ዘኺድ ምክንያት ክህልወካ የብሉን ስለዚ ካባቶም ክርሕቕ ይግባእ እናበሉ ብዙሕ ተቃዋሚታት ይመጽእ ኣሎ ግን ንሱ ነቶም ሰኔተርስ ክእምን ስለ ዘለዎ ነቶም ፖለቲከኛታት ክእምን ስለ ዘለዎ እዩ ናብዚኦም መጽኡ ገለ ዝብልኻ ነይሮም ብሓፈሻ ግን እዚ ናብዚ ሚድያ እዚ ምምጻእካ ከማ ናብዚ ሜይንስትሪም ሚድያ ምምጻእ ንዶናልድ ትራምፕ ኣድላይነት የብሉን እዮም ዝብሉ ዘሎ ምክንያቱ እዚ ሜይንስትሪም ሚድያ ሓደ ቀዳማይ ጸላኢ ናቱ እዩ ንዑ ንኸውድቕ ድማ ኩሉ ዓይነት ጥበብ ክኸይድ ዝኽእል እዩ እዚ ናባቶም ከይዱ ከምፅኦ ዝኽእል ለውጢ የለን ካልኣይ ከዓ እቲ ንዑ ዝመረፀ ሰብ ነዚኦም ሰምዖም ኣይኮነን እቲ ቤዝ ናቱ ፖድካስት ዝሰምዕ ካልእ ዓይነት ፎርማት ናይ ሚድያ ዜናታት ናቱን ትንተና ናቱን ሲ ካብ ካልእ ፎርማት ናይ ዩቱብን ገለን ዝሰምዕ እምበር ካብ ካልእ ፎርማት ዝሰምዕ እምበር ኣብ ሲኤንኤን ከፊቱ ሲኤንቢሲ ከፊቱ ኤቢሲ ኤንቢሲ ከፊቱ ዝሰምዕ ኣይኮነን ስለዚ ናብዚኦም ብምኻዱ ይብልዎ ነይሮም ብሓፈሻ ግን እንታይ ይብላ ኣለሱ ብዝኾነ ይኹን መንገዲ ነቲ ዝገብሮ ዘለኹ መስርሕ ንኣባኸ ክነግሮን መዛረብ ክኸውን ስለ ዘይደሊ ክዛረባ ይደልኒ ግን እቲ መስርሕ ጀሚሮ ኢኹም ዘለኹ እዩ ዝብል ዘሎ ስለዚ መስርሕ ናይ ሰላም ዝርርብ መፍትሒ ናይቲ ኩናት ነቲ ኩናት ጠጠው ንምባል ኩሉ ፈተነታት ይገብር ከም ዘሎ ይዝርከብ ሓደ ኣብዚ ክርዳእኩም ዘሎ ለንቀነ ኣብዚ ኤውሮጳ መፅኡ ከሎ ኡፍ እዮም ክብልሉ ቀኒዮም እዚ ከዓ እቲ ዕላማ እንታይ እዩ ንዶናልድ ትራምፕ ከስድዕዎ እዮም ዝሓስቡ ነይሮም ምስዳዕ ማለት ከዓ እንታይ ማለት እዩ ኣብቲ ኩናት ኢዱ ክሕውስ ወይ እውን ኣብቲ ዝግበር ዘሎ ኩነታት ክሳተፍ ይደልይዎ ኣለዉ ሕጂ ኣብዚ ፓሪስ ዝነበረ ናይ ትቤት ካቴድራል መመረቕታ ከምዚ ንሪኦ ዘለና በቃ ሕግብግብ እናበሉ ከምዚ እናበሉ ኣጆኻ ገለ ምሳኻ ኣለና እንቋዶ ሓመፃኻ በቃ ከምኡ የለን ሕግብግብ ዝበሃለሉ ዝነበረ ብዙሕ ሕግብግብ እዩ ዝበሃለሉ ነይሩ ስለዚ እዚ ኩሉ ንምንታይ እዩ ንዶናልድ ትራምፕ ንምእማን ንዶናልድ ትራምፕ ኣብቲ መስመር ናቱ ንምእታው ዝግበር ዝነበረ ምዃኑ ግን ዶናልድ ትራምፕ ነዚኦም ኦልሬዲ ተረዲዎም ኣሎ ዕላማ እንታይ ምዃኑ ፅቡቅ ገይሩ ዝፈልጦ ንሱ ኣይ ምስኣቶም ኣይሰማምዓን ወይ እውን ነቲ ናቶም ሓሳብ ኣይቀበሎን ወይ ካልእ ማለት ኣይኮነን ግን ኢን ጀነራል ንምንታይ ከምኡ ይገብሩ ከም ዘለዉ እንታይ እቲ ዕላማ ናቱ ተረዲዎም ኣሎ ንዶናልድ ትራምፕ ኣብታ ናቶም ዘበገስዋ ከንክስዎ ደልዮም ከም ዘለዉ ምሰን ከስዎ ድማ እቲ ኩናት ሓንሳብ ምሳተኻዮ ካብኡ ክትወፃእ ትኽእልኒ ኢኻ ስለዚ this is what we see ናይ መወዳእታ ክንሰምዓ ድሕሪኡ ኣብቲ ትንተና ዝውሃብ ዘሎ ንሰግር there are people being killed in that war at levels that nobody's ever seen before you have to go back to the Second World War and even that if you take a look at and you know what it is it's the soldiers largely the cities have been emptied out and demolished the country has been demolished if I won that election which you know how I feel about it I won't get into it because we don't need to start that argument ዶናልድ ትራምፕ እኮ ነቶም ፀላእትናቱ ከም ዶናልድ ትራምፕ ዘሕርሮም ሰብ የለን ሓደ ኣብቲ ኩናት እቲ ሚድያ ክዛረበሉ ዘይደሊ እዩ ሚድያ ብፍፁም ክዛረበሉ ዘይደሊ ዩክሬን ተደምሲሳ እዩ ዝብሎም ኩሉ ግዜ ኣነ ነዚ ኩናት ጠጠው ከብሎ ክብል ከለኹ እቲ ኣብኡ ዘጋጥም ዘሎ ዕንወት መሕሰብዎ እዩ ዝብሎም ብዝበርትዕ ቃላት ገይሩ ኢኻ ዘርድኦም ከተማታት ተደምሲሰን እየን እቲ ሃገር ተደምሲሳ ዴሞሊሽድ ማለት ተደምሲሳ ማለት ይብሎም ክንደይ መንእሰያት ተቐቲሎም ኣለዋ ካልኣይ ኩናት ዓለም በር ከምዚ ዓይነት ሞት ተረኣዩ ይፈልጥን ይብሎም ስለዚ ከምዚ ዓይነት ህልቂት ንዘሎ ኩናት ጠጠው ከብለየ ክብል ከለኹ ሰብ ኩሉ ምሳይ ጠጠው ክብል ዝግባእ ኢሉ ኣንጻረ ኣይኮነን ክኸይ ዝግብኦ እንታይ ዝገብሮም ዘሎ ነቶም ኤሊት እዚ ቋንቋ እዚ ሰብ ከይጥቀመሉ እዮም ዝፍትኑ ስለምንታይ ከምኡ እንድሕሪ ኢልካ ኩናት ጠጠው ክብል ኣለዎ ይክብል ሰብ ንሳቶም እንታይ ይብሉ ዩክሬን ራሻ ትወድቕ ኣላ ዩክሬን ሓቦ ኣለዎም ዓዶም የጥሕንሎ ገለ እናበሉ ቃላት ነቲ ህዝቢ ኣብ ውግን ክቕፅል እቲ ቃንዛ ናይቲ ህዝቢ ሰብ ክስምዖ ከምዘይብሉን ብሰንኪ እቲ ቃንዛ ድማ እቲ ኩናት ጠጠው ክብል ኣለዎ ከይብል ማለት እዩ እዚ ከምዚያ ገይሩ ንሱ በንጻሩ ነታ ምረት ናይቲ ኩናት ክበድ ናይቲ ኩናት ኣትሪሩ ብምዝራብ ነቲ ናቱ ተበግሶ ከም ዝድገፍ ይገብሮ ኣሎ I mean, I think it's an easy argument. It was really proven even more conclusively by the win that I had on this one. But you did had I, sir. Well, that's your opinion, but I disagree with it. Had I assumed, kept control, number one, Israel wouldn't have happened. Number two, Ukraine would have never happened. It would have never happened, Ukraine, Russia. But the number of people that are being killed, soldiers, young, beautiful soldiers, hundreds of thousands of people are being killed. And, you know, it's very interesting. It's level. Totally level, the battlefield's totally level. You know what's happening? Yeah. The only thing that stops a bullet, you know what it is a body, a human body. And the people that are being killed, hundreds of thousands on both sides. Russia's lost probably 500,000. Ukraine's lost higher than they say, probably 400,000. You're talking about hundreds of thousands of bodies laying all over fields. It's the stupidest thing I've ever seen, and it should have never been allowed to happen. Biden should have been able to stop it. Sir, will the United States stay in NATO? بفتصم كأنه تكوينات نخيطة أو نخيبل تماغو زلا دقرم يوناي زيوم غازيتنيات تريومسي
ጋዜጠኛስ ናይ ሰላም ይተኸውን እምበር ናይ ኩናት እዩ ግን ናይ ጋዜጠኛ ናይ ሎሚ እቲ ኩናት ትጋገል ኣለኻ ኣንኖ ገለ መለና በሉ ኣብኻ ኩሉ ግዜ ክዛረቡ ከለኻ ራሻ ብዙሕ ሰብ ትኸስር ኣላ እዮም ዝብሉ how is that even possible ባሲ ንሰብሲ ከመይ ገይሮም እዮም ከደንቁርዎ ዝፍትኑ ዘለዉ ኣብዚ ዓይነት ኩናት እዚ ብተደጋጋሚ ባዕሎም ከም ዝበልዎ መፅሓፍቲ ከም ዝሓፍሉ war of attrition እንድሕሪ ኮይኑ ብዝሕ ኣፅዋር ዘለዎ ይድስዕር ብዝሕ ኣፅዋር ብዝሕ ሰራዊት ዘለዎ ይድስዕር እዩ ዝበሃል ብዝሕ ኣፅዋር ዘለዎ 10 ዕፅፍ ናይ ዩክሬን ከም ዘለዎ ራሻ ይድፍለጥ እዚ ኮፍ ኢሎም ከለዉ ብነፈርትን ብገለን ገይሮም ድከቶም ዘፅግቦም ዘለዉ ራሻ ከመይ ገይሩ ዝበዝሐ ራሻ ሰራዊታ ክቕተል it's just it doesn't even matter እቲ መን ተቐቲሉ መን ተቐተልና እቲ ግንባር ስለዘይልና ክንፈልጦ ይንኽእልና ግን in general መን ይስዓር ኣሎ መን ዝጉዳእ ዘሎ መን ዝህሰ ዘሎ ተይልና ግን ዲስካሽን ዘድልዮ ይኮን ዩክሬን እንድሕሪ ከምኡ እንተዝኸውን ነይሩኻ ስለንታይ መንእሰይ ትስእና ኣላ ዩክሬንካ ክትብል ኣለካ ድሕሪ 203 ጥራይ ተቐቲሉላ ኣሎሲ 35 ሚልዮን ህዝቢ ዘለዎ ሃገር እንታይ ኮይነ እያ ሰራዊት ትስእን ዘላ ወሓደ ሰራዊት ዘጋጥማ ዘሎ ማለት ካብ 35 ሚልዮን ህዝቢ ሓደ 2 ሚልዮን ሰራዊት ንኽተውፅእ ከቢድ ኣይኮነን in general ማለት እዩ ስለምንታይ ናይ ሰራዊት ፀገም የጋጥማ ኣሎ ኩሉ እቲ ዝብልዎ ዘለዉ ኣብኡ ከለኻ ገምጢልካ ተሪኻዮ ዘይሰርሕ ኮንሰፕት ምዃኑ ትፈልጥ እቲ ዕላማ ግን ኩሉ ግዜ እዚ እዩ The international order. The current rules-based order. Rules-based world order. The rules-based order will be defended. Rules-based order? In a rules-based global order. To uphold the rules-based international order. Undermines a rules-based international order. The rules-based international order. For the international rules-based order. كل زربهم حدا معان تفضلوا يماخروا اليوم سبدي صحيف تسدلهم انت هواي حيلي يزوبهم تقال انا يردانني they always use the same word البروباغندا كلاتهم كم coordinated زخونه فلوي سوشيال ميديا ناتهم نزيا يقوم تبلو زبل سوشيال ميديا اللهم مثلا تم راحتن إليتن ترايز تقاملوا سوشيال ميديا اللهم كم زبل صحف كمان يوتيوب مالتي زت تقاملوا على حدا which rules نايمن rules you ما إسرائيل تقبروا زلا كفالنا يترولس based order دي أبوك هم كله ترولس كم يزغون تسجد تأجبنا يترولس اللي نساتهم كنت حسخلو no problem قالوا سب national security ناتو defend قبر كلوجن all problems أعتبر مالتي إذا وتينا تابعنا نريد زلنا نبحكي زجرمي زيارة يوا زيارة تحداش دبلومات كرام مريض أم زلويا كيا كلاس حداش foreign policy na Europa ناتو حلافيتها top diplomat na European Union كنا تمريض زلها لأن كان أمال تفسخ هذا na security meeting na foreign ministers انتهي سكيلات هيفا I will not communicate with that fool and that's it she said ministry قدات وصاينا Russia سيرجي لافروف كراخب አይደልኔ ምዙ ጽሎ ለዚ ክራኸብ አደለቴ ብለ ምሱ ኮሙኒኬት ክገብር ደለቴ ብለይኒ ያትልደላ ናይ ዲፕሎማሲ ሓላፊ ተባሂላ ዝኾነ ይኹን ዲፕሎማሲ ክትገብር ምስ መንዳ ይኹን ዲፕሎማሲ ክትገብር እንታይ ክትገብር ያ ተመሪፃ ሚኒስትር ምክልኻል ደይገብርዋ ነበሩ it's just embarrassing በቃ ኩሉ ሰብ በዚኦም ዝግረም ዘሎ አንታይ ዘሬካ ናይ ሰላም አንፈት ከም ዘይብሎ በፍንጭ አንተ ዘይኮይኖም በፈቶት ክገብሩ ከም ዘይኮኑ በፍንጭ ዝገብርዎ ድማ ሳብ ዶናልድ ትራምፕ ዝውድዮም ክገብሩ እምበር ግዜ ሸሚቶም ናወኩም ለስኹም ዝኽእሉ ስለዚ እንታይ ዘለካ حسابك مقبار كدلي and she doesn't care that Lavrov won't communicate with her either and besides he probably doesn't know who that Kaya Kallas is maybe they felt out khon غليسو مساك زرب አይደለኒ maybe ሽማውን زي فلت አከውን ከም ዝኽል ካም ግንዛቤ አይደለም የምዙ ሰለ ስለዚህ of state since Thomas Jefferson, which of course means the worst Secretary of State in history. He says there's $50 billion he still wants to send to Ukraine. You'll hear him say this. Chris, cut number 10. We're focused in very practical, concrete ways, really on three things. Making sure that it has the money, the resources it needs to sustain its economy and to sustain its defense. We've now managed, on the basis of the frozen sovereign assets, the Russian assets that are frozen, to get $50 billion to Ukraine that will be going out the door in the coming weeks, both from the United States and Europe, and that will carry Ukraine for some time into next year. ريولام كابتن روشا تقميت زلو حزنا زلنا جهبتي وسيدنا 5 بليون ناب يوكرين كنسدينا زخا دونالد ترامب كيما زخلو نستوسنا غزي كنقصاصا 5 خل غيرنا كنسددينا يبلو سلازي
ዳርጋ ብሻትሻይ ማርሻዮም ዝኸዱ ዘለው እንታይ ንምግባር ዶናልድ ትራምፕ ኣብታ ስልጣን ከይኣተወ ከሎ ኩሉ ዝከኣሎም ናብ ዩክሬን ከሰጋግርዎ መዓልታዊ 1 ቢልዮን 700 ሚልዮን ገለታት በቃ እዩ ዝሰድድ ዘሎ ጆ ባይደን ካብቲ መንግስቲ ናቱ ከምኡ ድማ ካብቲ ናይ ራሻ ዝብልዎ ዘለዎ እዚ ከዓ ነቲ ኩናት ክሳብ መወዳእታ ሰከንድ ኣብታ ስልጣን ዘለዋ ነቲ ኩናት ንምንዋሕ ኩሉ ዝከኣሎም ክገብሩ እዮም እዚ ገንዘብ ድማ ከም ዝብለኩም ንዩክሬን ስለ ዝፈቱ ድንጋፀ ስለ ዘለዎም ኣይኮነን እቲ ገንዘብ ካብ ኣሜሪካን ካብ ካልኦትን ተወሲዱ ናተን ኮርፖሬሽንስ ናይ ኣፅዋር ክሰጋገር ስለ ዘለዎ እዩ ሳተን ድማ ቀስ ኢለን ክሳብ ዶናልድ ትራምፕ ተን 4 ዓመት ዝውድአን ብዝተፈላለየ መንገዲ እናገበራ ገለ ብዕዳ ገለ ኣሜሪካ ድሕሪ 10 ዓመት ድሕሪ 5 ዓመት ድሕሪ ዶናልድ ትራምፕ ክትከፍሎ ትኽእል ዕዳ እናተባሃለ ሜቢ ክገብርዎ ከም ዝኽእሉ ምክንያቱ እቲ ድሕሪኡ ዝመፅእ ፕሬዚደንት ዶናልድ ትራምፕ ካልኣይ ግዜ ክምራፅ ስለ ዘይክእል ካብኣቶም ተደይ ተመሪፁ ነቲ ኩነታት ኣብቲ ንቡር ክመልፅዎ ስለዚ ንሪኦ ዘለና ኩነታት ንነዊሕ ክቕፅል ዝኽእል ምዃኑ እውን ዶናልድ ትራምፕ መዕረፊ እንተዘይገይሩሉ እዚ ጉዳይ ፍኸም እናበለ ፀኒሑ እቶም ካልኦት ምስ መፁ ከቐፅልዎ ከም ዝኽእሉ ሪመምበር ኣብ ኣፍጋኒስታን ልዕሊ 20 ዓመት እዮም ፀኒሖም ስለዚ ን20 ዓመታት ክፀንሑ ከም ዝኽእሉ መዓት ክሳራታት ከጋጥም ይኽእል ግን ንመን እቲ ክሳራ ምፍላጥ የድሊ እተን ካምፓኒታት እናኸሰባ እየን ዝቕፅላ እቲ ግለሰብ እዩ ዝኸስር ስለዚ ኣንቶኒ ብሊንከን ከም ዝብሎ ዘሎ ነቲ ኩናት ንምቕፃል ኩሉ ዝከኣሉ ክገብር ምዃኑን እቲ ገንዘብ ድማ ንዝተወሰነ ንዩክሬን ጠጠው ከብላ ዝኽእል ዘበለ ኩሉ ክህልፉላ ይፅዕሩ ኣለዉ ማለት እዩ Second, munitions and everything that goes with that, whether it's air defenses, whether it's missiles, whether it's armored vehicles. We're working in a very determined way, again, to make sure for many months ahead that Ukraine will have what it needs. The United States is pushing out the door everything that we can. But beyond that, we have this process long established, Secretary Austin established at Ramstein, to make sure that we're fully coordinated with allies and partners. And that's exactly what we're doing. And we spent time, again, talking about what the needs are and how each of us can play a part. ከም ተወሳኺ ድማ ኣፅዋራት ኩሉ ዓይነት ዘድሊ ኣፅዋራት ኣብ ኢድና ዘሎ ዘበለ ኣብ ዝተፈላለየ መንገዲ እናገበርና ናብ ዩክሬን ከም ዝበፅሕ ንገብር ኣለና ንጓየ ኣለና ዝርከብ ኣፅዋራትና ዘበለ ባይ ዘ ወይ ሓላፊ ናቱ እቲ ናይ ናሽናል ሴኪሪቲ ሓላፊ ጃክ ሰለቫን እንታይ ኢሉ ገለገለ ኣፅዋራት ልክዕ ካብቲ ፋብሪካ ውፅእ ክብል ከሎ ኢና ናብ ዩክሬን ዝሰዱ ዘለና ኢሉ ኣፅዋራት ከምቲ ዝድለ ስለዘይብልና ወላ እውን ካልኦት ሃገራት ገዚኦሞ ናብኡ ክበፅሕ ዝግብኦ ዝነበረ ነተን ሃገራት እናነገርና ካብኣተን ኣትሪፍና ናብ ዩክሬን ከም ዝኸይድ ንገብር ኣለና ኢሉ ስለዚ ክንምንታይ ሕፅረት ናይ ኣፅዋር ከም ዘለዎም ኣሜሪካ ምክንያቱ ከምቲ ዝድለ ፋብሪካታት ንኩሉ እቲ ኩናት ኣኮሞዴት ክገብር ዝኽእል ወይ እውን ከብል ዝኽእል ስለዘይብሎም ኣብዚ እዋን እዚ ሽግር ኣለዎም ግን ነተን ዝርከበን ዋላ ካብቲ መኻዚኖታት ናውፅእ ንዩክሬን ክቡጋ ፀገም ከም ዘይብሎም እዩ ዝነግር ዘሎ And then finally, mobilization. This is critical because even with the money, even with the munitions, there have to be people on the front lines to deal with the Russian aggression. Ukraine has hard decisions to make about further mobilization, but these are necessary decisions. We have a commitment, though, for every person, every soldier that Ukraine mobilizes. We're committed to making sure that they have the training and the equipment they need to effectively. እንታይ ዝብሎም ዘሎ ንግራ መንገዱ ግን ቀንዲ ዕላማ ዩክሬን ድማ ሰራዊት ከተዕስክር ክትክእል ኣለዋ ካብቲ ሰራዊታ ካብቲ መንእሰያታ ወላ ናብ ንኣሽ ክወርድ ኣለዎ እዮም ዝብሉ ዘለው እቶም መንእሰያት ወሲድኩም ንግንባራት ክትመልእዎም ክትክእሉ ኣለኩም ስለዚ ሰብ ተምፂኹም ንሕና ኣፅዋርን ትሬኒንግ ወይ እውን ተዕሊምን ንሕና ክንገብረሎም ኢና እዚ መንእሰያት ከተምፅእ ክትክእል ኣለካ ንዘለንስኪዮም ዝብልዎ ዘለው ኣፅዋር ክንበካ ተኮይንና መንእሰያት ኣምፅእ ካበይ ከምፅእ ዘየለ ካበይ ከምፅእ ግን ዝርካቡ ካብ ዩክሬን ዝወፅእ ቪድዮታት ናይ ብሓቂ ዝሕዝን እዩ ካብ ቅድሚ ኣዴታቶም ዝምንጠሉ ካብ ስድራ ቤቶም ዝምንጠሉ ውጊ ከዓ ውጊ እቲ ሰብ ክምንጠል ከሎ እቲ ውጊ እንታይ ዓይነት ምዃኑ ስለ ዝፈልጡ ንሞት ይፍረዱ ከም ዘለዎ ደቆም ስለ ዝፈልጡ ብጣዕሚ እዮም ዝዋግኡ ባእሲ ዳርጋ ገለ ኣዴታት ዓበይቲ ኣንስቲ ምስቶም ዝገፍኦት ሃገራት ዲቕ ዝበለ ባእሲ ገብራ ገለመለ ኣብ ገሊኡ ቀሊዖም የውድቕዎን መዓት ሕማቕ ኢኻ ትርኢ ኣብ ኤክስትራ ዝወፅእ ኣብዚ ከምፅኦ ይክእልኒ ዩቱብ ኣይፍቅድን እዩ ዩቱብ ኦልሬዲ ሴንሰርሽፕ ስለ ዘለዎ እቲ ኩናት ዩክሬን ትዕወት ኣላ ተኢልካ ጥራይ እዩ እምበር ናይ ዩክሬን ብፍላይ ድማ ካብ ውሽጢ ዩክሬን ዝወፅእ ሕማቕ ኣይሕልፍዎን እዮም ኣብዚ ኣይደኖ ገለገለ ዓበይቲ ቻነላት ይሕልፍዎ ኮኑ ግን ኣባናስ ኣየብልዎን defend the country. I mean, not only is much of this absolutely untrue, Ray, it's as if he's been asleep the past 2 years and is utterly ignorant of the slaughter that the Ukrainian young men have endured and the thin ice that the military is on now. I'll let you take it from there, Ray.
እንታይ ዝብል ዘሎ መንእሰይ ስለምንታይ ተወዲኡ ኢሉ ክሓስብ ዘይክእል ሓደ ደንቆሮ ወይ እውን ሓደ ሕማቕ ኣተሓሳስባ ዘለዎ ሰብ ስለ ዝኾነ እምበር መዓ ሰራዊት እኮ ነይርዎም እዩ እቲ ዝወሪድዎም ዘሎ እቲ ኩሉ ሰብ ከምዚ መተይ ክርዳእ ነይርዎ ፈልጥ እንድዩ ግን ከምዚ ዓይነት ቃንዛ ክወርዶም ከሎ ንሰላም ኢኻ ትጓየ እምበር ነቶም ተሪፎም ዘለዉ ከዓ ኣስዕቦም ኣይትብልኒ ኢኻ ግን እንታይ ገዲሽዎም ዘይስንኻ ሕፃ ቆርጥመሉ ከም ዝበሃል ኢና ንርኢ ዘለና Well, Judge, he did mention the 18 and 19, 20 and 21-year-olds who have escaped the carnage so far. Now, Tony Blinken and Jake Sullivan are adamant that they be recruited, that they be wrapped up and sent into the battle or into the fight, as Lloyd Austin has taught them to say. My God, how cynical. The battle is lost. All these guys want to do is go out of office saying, we gave Zelensky everything he asked for. The only problem was he was reluctant to draft the 18-19. We drafted the 18-19, volunteered when Vietnam. Well, these guys don't know anything. They never volunteered for Vietnam. They never put on a uniform. So it's terribly cynical that they're accusing the سنتايم كقبر زفتنا زلوهم زول زلونا بحق الدم زي بلهم مرحت مخانم يزنقر زلو حجي أمودة تاز تقبل زلو تاكتيك زلنسكي نتم دك 10 شو 10 شعته إسراء تريفهم زلو نعتاتهم كوستم من البعض عم تدي جردما بسنكي يوكرين وتهدرات كأسكر سلزي مرز أيات تكوينات وديان هنا كلنا بنيرنا إلى كتسافر في تاريخ سلزدلي زلو يلو زي نتي سبتي نب ودكت نعاي تجردما أبتهجرو almost مريت ندي ودي قزولة تدقفناتو كابت مريت دمان تحت كورد مخانون نحوارون كم قبلنيا كقطر مخاني يمسون سلزي أبقد قواد يمسون توها بتتقبر سكوب تدما بهزبخات سلا ما يبقى لك فعلنا هزبخا قتلك هم زغلوني قبرها سلزي ني زيلانسكي أب من قرا قريتو ولو زي قداي زي أبي ومينير نوح ونهاتو سنتاتنا يتهاجري في تسمكم زلي ريالو نسون تتخيلوا نيتو قال ملكات ويز زلزلو ساتمكا عايش مع سكوينهم نسخان وجن كان ده تطبسوا لمبر إذن أنا زخون كينات يكون نابلو يوم ساعات الزلو سلزي التكوينات نابي يجلسوا خيط كم زغل نابر هالكا خيط كله من مليس كاخد حزم كتري غلها مالتي هذه نسولدو because توم أبجاف زلو كابو بصدقة كامل لنا بعد زيان رقينا توم دبلومات زقبر يلا we could achieve more results, which is weakening Russia. We see their economy in a very dire straits. So we shouldn't overestimate the power of Russia. We should not underestimate our own power. So كم زين رياضنا زيا كل جزء تي نتكوينات نمدففا بزوجها تزارب سلزي راشا كتودق تغليا ناي راشا مودق تخلو الليو عقبنا خعابيو أنا إسناين رأيو نابلت نتكوينات نوح كخيب يعتدف زلا كم وصل استدافد الله يوم دبام منيستر قديت وصاي رما تردون له دحري سلام زبل دحر قينو اب بوتا يبلو نبزوان زي تكوينات زنا واحد راي تبدحر مغارجان عطاتهم تراي نقمي دمصوم زلو مناتو امريكا كغددوم سلازي تدلي نتا امريكا تدليو زدليو كسرحو زمرصو نعطاتهم يابقد دمصوا ስለዚ እዚኣ ሰብ እዚኣ ኣብቲ ቦታ ትመፅያላ 5 ዓመት ኣለዋ ጋድ ነው ሳብዘን 5 ዓመት ኣይከጋጥም ይኽእል ብሓፈሻ ትናታ ኢንቴንሽን ትናታ ድሌት ትናታ ኣካይዳ ግን ጠቕላላ ናብ ኩናት እምበር ናብ ሰላም ዝኸይዳ ኣይኮነን እስከ ስምዕዋ ንእሽተይ able to step up its military and financial support if the US under Donald Trump pulls out. Of course, European Union has been the biggest supporter of Ukraine, and we intend to do so. And we also intend to talk to our American allies why it's in their interest to also invest in Ukraine's security. Ukraine aid is not charity; it's investment into our own security, and I think it's also in the interest of the United States. If we look at the bigger picture, we see North Korea, Iran, China, Russia working together. We see the North Korean soldiers now also recruited by Russia in the fight in Ukraine. So if the US is concerned about emboldening China, then they should first also deal with Russia in all the So again, እዚ እውን ሓደ ካብቲ ዝጥቀምሉ ታክቲክ እዩ ሰራዊት ኣሜሪካ ንረብሓ ያ ማለት ክርድኦም ክኽእል ኣለዎ እዚ ጉዳይ እዚ ንረብሖም ምዃኑ ኣሜሪካ ፅቡቅ ገይሮም እዮም ዝፈልጡ እንታይ የርብሖምን ንኤሮፓ ክንገድፍ ኣለና ክብሉ ከለዉ ረብሖም ስለ ዝጎድሎም ኣይኮነን ካብ ረብሖም ወፃኢ ክሳራ ስለ ዘጋጥሞም ዘሎ ጥራይ እዩ ኤሮፓ ቢዶም ዘሎ ኢፌክቲቭሊ ኣብ ኢዶም ዝኣተወ እዩ ስለዚ there is nothing left
ኣብ ኤሮፓ ተዋጊኦም ሲ ወይ እውን ኤሮፓ ገዲፎማ ኤሮፓ ናብ ዝኸዶ የብሉን ኣብ ክኸዶ ዝኽእል የብሉን ኢሎም እዮም ንራሻ ጥርሃ ነታ ራሻ ናብ ጎኖም ክገብርዋ ተኮይኖም ነዚ ኩናት ዝጠጠው ከብልዎ ኣለዎም ንቻይና ኢና ቀንዲ ክንቅርቅር ዘለና ሓይሊ ኩሉ ተጠቂምና ንቻይና አይዞሌት ክንገብር ኣለና ናይቲ ፕላን ዘሎ ኣብ ፕላን ናቶም ኩሉ ዓቕሞም ናብ ቻይና ከተኩርዎ እዮም ዘልዩ ዘለዉ ስለዚ ናይ ራሻ ኩናት ንኣታቶም ዲስትራክሽን ካብቲ ዕላማኦም ካልኣይ ድማ ፀጋታቶም ከም ዘባኽነሎም ዘሎ ይርዩ ኣለዉ ስለዚ ኤሮፓ ዝደልይዎ ዘለውን ኣሜሪካ ዝደልይዎ ዘለውን ንበይኒ ኤሮፓ ካብ ኣሜሪካ ተነፂሉ ናቱ ጉዳይ ክገብር ይኽእል ዶ ቀደም ይኽእል ነይሩ ሕጂ ግን ኣይመስለንን እቶም መራሕቲ ኦልሬዲ ኣትዮሞም ስለ ዘለው ግዜ ክወስድ ዘሎም ይኽእል ኸውን ኣብዚ ቀረባ ክግበር ዝኽእል ኣይመስለንን ልዕሊ ኩሉ ድማ ነዘን 5 ዓመት ኤግዛክትሊ ነቲ ኣሜሪካ ትደልዮ ክገብሩ ዝኽእሉ መራሕቲ ኣብ ኤሮፓ ሕብረት ኮፍ ኣቢሎም ኣለዉ ድሕሪ 5 ዓመት እቲ ዘሎ ግን ዝኾነ ለውጢ ክመፅእ እንተኮይኑ ድሕሪ ይክረ እዚ ኩሉ እዚ ነገራት ንሪኦ ዘለና ክሳዕ ክንደይ ዝተረጋገ ናይ ሰሜን ኮርያ ሰራዊት መፅኦም ኣለዉ ኢራን ትሕግዝ ኣላ ክብሉ ከለዉ እዚ ንባዕሉ ሓደ ፕሮፓጋንዳ ምዃኑ ኣብ ዝስምዑ North Koreans fighting in Ukraine. This is absolute bullshit. It's never been true. He doesn't need any North Koreans to fight there. Interestingly enough, when the president of Korea, who launched this push to try and make himself dictator of South Korea in perpetuity, one of the things that he kept harping on was, well, you need to send South Korean troops to Ukraine to fight with NATO. Well, that went over like a lead balloon with the Korean people. They said, first of all, we don't believe there are any North Koreans in Ukraine. People actually had this common sense to say, we don't believe it. Secondly, we're not going there. We're not fighting outside of Asia. We're not fighting outside of Korea. We're not going to do it. Now, his attempt failed miserably. ብሓፈሻ እቲ ናይ ሰራዊት ናይ ዩክሬን ኣብ ናይ ሰሜን ኮርያ ኣብ ዩክሬን መፅኡ ዝዋጋእ ዝብል ዘሎ ሓሶት ምዃኑ እዩ ዝነግር ዘሎ ኮሎኔል ዶግላስ መግሬኮር ምክንያቱ ሓደ ብቋንቋ ዘይረዳድኡካ ሰራዊት ኣብ ናትካ ስልጠና ዘይኣተው ከምዚ ዓይነት ፅዑቅ ኩናት ኣትዮም ዝኾነ ይኹን ኣስተዋፅኦ ክገብሩልካ ኣይክእሉን እዮም እቲ እንኮ ኣነ ከም ወታደራዊ ሰብ ኣይኮንኩን እቲ እንኮ ክጠቕምዋ ዝኽእሉ እንተኮይኖም ኣብ ፋብሪካታት ናይ ኣፅዋር ገለመለ ክሰርሑሎም ይኽእሉ ይኾኑ ወይ እውን ኣብ ሎጂስቲክስ ክሕግዝዎም ይኽእሉ ኣብዚ እንተሪልካ ሜቢ ዓቕሚ ሰብ ስለ ዘድልየካ ዝኾነ ይኹን ሰብ ከድልየካ ይኽእል ያው እንተዘየለ ብቋንቋኻ ዘይዛረቡ ምሳኻ ዘይወሃዱ ሓድሽ ሓይሊ መፅኦም ኣብ ኩናት ኣዝዩ ከቢድ እዮም ዝብሉ ክትረዳዳ ኣይትኽእልኒ ኢኻ ውፅኢት እውን ከምፅእ ኣይክእልኒ እዩ ስለዚ ኣብ ናይ ኩናት ናይ ዩክሬን ናይ ሰራዊት ናይ ሰሜን ኮርያ ከም ዝኣትዎ ዝኾነ ይኹን መረጋገፂ የለን ዘረባ ግን ብብዝሒ እዮም ዝጥቀምሉ ራሻ ድማ 10 ግዜ ብዛዕባ ክዛረቡ ይደልዩን እዮም ሰሜን ኮርያ ንሕና ክዳን ኣለና ንሕና እንታይ ንገብር ኣብ ውሽጢ ዓድና ኣብ ውሽጢ ራሻ ምሳቶም ንማንም ዝምልከቶ ጉዳይ ኣይኮነን ከም ድሌት ሰብ ክጉርዕ ይኽእል እዩ ንሕና ግን ልኡላዊ ሃገሪና ምስ ደለናዮ ሰብ ድማ ክንሰርሕ ንኽእል ኢና ንዓኻትኩም ዝምልከት ኣይኮነን እዮም ኢሎም ስለዚ ኣብቲ ግንባር ናይ ሰሜን ኮርያ ሰራዊት ከም ዘሎ ዘርኢ ዝኾነ ይኹን ጭብጢ የለን ክሳብ ሕጂ በት ስቲል ከም ዓብይ መዛረቢ ቶኪንግ ፖይንት ይብልዎ ከም መዛረቢ ነጥቢ ምስ ተጠቀሙሉ እዮም ኩሉ ግዜ እዚ ከዓ ኣብ መወዳእታ ነቲ ዝደልይዎ ዘሎ ኣጀንዳ ስለ ዘገልግል እዩ Attempted martial law was crushed by the parliament. He's finished. He's going to be impeached and probably will go to prison. So, نقطة كابو أبزيها. Won this war, and Russia is not going to back down from that. Why would they? I wouldn't. You know, it just if we had won something, we wouldn't back down from it either. So the bottom line is that's what no one wants to do. And if Donald Trump does it, and I think eventually he'll be compelled to do it, although instead of doing it, I predict what we'll probably see happen is that the media will be told by the CIA and MI6 and everything else, just don't talk about this anymore. Focus elsewhere, and we'll give them a new war in the Middle East. Only the new war in the Middle East will be as bad, if not worse, than what we've seen already in eastern Ukraine. And we're not going to be on the winning side of that one either. But that's preferable to admitting disaster. I mean, don't you remember how... So, بحفجة قداينا دونالد ترامب تاي كمرت خلاب زي قداي زي كالا رستيو جن بعبيو نتو كيناتنا يوكرين بخمي كقطفو يقول أمريكا يلو تغلا لبزعبو مزراب قطفو كالو كينات أب معكلاي مبراغ ديو لما لم استغفته تغلا تكوينات كم زر ساعي قبرو وشعو تكوينات حنطو قبرو وسلا زي كولو تناراتيف ناي ميديا ناراتيف دمانتي ناي كويناتنا يوكرين تعميز اليوم توم يوكرين ميديا كزرب لهم خلالو قدايا اتحاجز قصل تغينو ميديا قصال بزعبهم كزارب خلالو منتزيل نقدايناتهم قدامنات كبوز غليلا سلازي ني يوكرين هذا عبي عقبتي تبيهم كم زلو دونالد ترامب دما كما تقولون تكويناتي هذا كابتوم أو يلو بميكروفون غيرو مبصع زعتو لهم تلو نزو كويناتي كودو تقبله تبليا سلازي علم ملو دي سمعة علم ملو زفلتا روحنا تتلو نزو كويناتي تقبله تبلك عليها كطال ما يخلدو absolutely قديفوا أبكالك تسوق خير غلي
أنا بأمريكا أمينكا أزي كم زق قبره يقال هبي قال بلا زبالة لن قال لهم doesn't mean anything عتاتهم نربحهم تقالهم كعاصفو تقام يبلهم ني تمال كون زي زلنسكي كساب مود أتا تنفاس مساخلنا يمزبلو نيرهم بقى كنت زوسد غزي وسد عقولنا خلنا كم زبالة لن تقال زي ملحسكا تعايم كان سب أبسميت نمتاوي ينبر أب موداتا حديكنا تراب حيز كبر كتسعر في جمير كلمة you are alone أبزات غزي أب غزي سعرت بين خيخات قصلت من قدي increase defense spending, and this time one of the big questions is whether they will follow his lead on Ukraine. There are already hints that the UK is preparing to soften its position, with Prime Minister Keir Starmer appearing open to the prospect of peace negotiations. So we must continue to back Ukraine and do what it takes to support their self-defense for as long as it takes, to put Ukraine in the strongest possible position for negotiations so that they can secure a just and lasting peace on their terms that guarantees their security. So the Prime Minister come through وده لهم بتغينوا أبتاني مودتا نستوصل نجزي حجزنا قال حيلي كم زهلوهم غيرنا قال position strengths كم زهلوهم غيرنا أبت negotiations كم زمتصهم قبر لنا كينو كقصل صغل حجز كم زي بلومن كقصل عامية بلومن وطبعا يوكي أنا بعلو أب كمي أنفتي قيدالو بتجنزبنا وتصعد زولو كنا من تاي نتقط طبعا زد لي جنزب مخاني فلتي تي investment تجبروز نبرة بيوكرين بتناتهم calculation نت كابتس أجاتات نيتهاجر كحسوا يمز حسب نيرم unfortunately تكون ناس لتسعره اتزدلي وزن بروني خلي يكون إذا تمعدنات يلي ولا قلي يلي زي حدا عبي كام مزاجبهم negative كوين كلم سجل ويا كسارات رايزي كسارة أنا نوهم أنا هم صحفتها كم حدا right of ball حبك كسارة كم زغنا غير كهات دمسو التعداقين يقصر مالتي بعدان ترى غير كهات آستي دمسس اللي يبلي تقني قصر مالتي لذي this is the reality of كمية دولة مالتي نجيم Independence and the right to choose their future. It was only a couple of months ago that Starmer and his Foreign Minister David Lammy went to Washington, wanting the go-ahead for Ukraine to use long-range missiles to strike inside Russia. That request was refused initially. But following Trump's victory, outgoing President Joe Biden changed course, something that's threatened an escalation with Russia. It is possible that the current administration wants to create additional difficulties for the future one. This is also possible. But as far as I can imagine, the newly elected president, he is a smart person and already quite experienced. It seems to me that he will find a solution. بعفشة انتينا نرد لنا جو بايدن تي دونالد ترامب يمتعلو نساتهم كل زكالهم يقبر له درو نتكوينات من وح بزح كم زفتون نتومنا يوكي مرحنا ترينا من عبت مجمريا سلطانو نتكوينات نتي عبيت ميسايلات ناب يوكرين كوهاب ناب أمريكا خيدهم كلتهم تي فورين مينستر يقول ولا برايم مينستر كيدهم كم زلهم منو سورا ينقبروا لنا يلوم نير بايدن كسب دونالد ترامب زعوت دونالد ترامب استعوت يحرى يلوم سلزي تي أكايداناتهم كساكن دي حدا جنيا مغانون وزيد كم تعلم سلزي كالن كسارة برس كسارة ناخونا سلزي خيزلو دما من قد كغيرو يقدد له زيد ما تقول سب كستفلو لزلو at the end of the day أمو داتا انتاينا نرزالنا نابت سلام زخود زلو اتز دليو اتز حق انو سلدي سلطي اتز فتنو كله سلدي سرح زلو فمليسو دما نعون كحرمهم سلز جمال. A solution has so far proved elusive. But after nearly 2 years of all-out conflict, Ukrainian President Zelensky seems ready to make compromises for peace. From our side, we must do everything so that this war ends next year, thanks to diplomatic means. The pair may well find themselves across the negotiating table next year, and if they do, that's when the next battle will begin. So بحفشة أنت يمزبل زلو تي مودتا نبت أولا كبتح كم زخل تكونتات درجات ميديا 00 بزوانزي أبت أولا كفتح مخانة تقول داي ترايو تزرب زلو. Advantage of us because we were look, two things. Number one, they take advantage of us on trade, meaning the European nations, okay, like terrible. They don't take our cars, they don't take our food products, they don't take anything. It's a disgrace. And on top of that, we defend them. So it's a double whammy. So let me just tell you, I was able to get hundreds of billions of dollars put into NATO just by a tough attitude. I said to the countries, I'm not going to protect you unless you pay. And they started. دونالد ترامب كباتي كم زاتري وزلهم يوم نيتو زبحال تنهجرات كلها مسمز مزانين مقبناتنا يجزا نبرتنا يجزا كل جزء عم نقدر ما أنصارنا مسكدين ويون ناتنا يجزانين لذي انتينا نبدلنا عم نقدي يبلغ لنا
نحن دما ገንዘብና ከፊልና ንከላኸለሎም ስለዚ እዚ ክኸውን ኣይከልኒ ብክልተ መንገዲ ክትበልዑና ይትኽእሉን እዮም ናይ ግድን እቲ ዘድሊ ገንዘብ ከበርክቱ ክኽእሉሎም ካብ ወፃኢ ግን ዝኾነ ይኹን ዲል ምስ ኔቶ ክገብር ወይ እውን ካብ ኔቶ ክትወፅእ ትኽእል ኢኻ ኢላ ተሓቶ እያ peg, and that amounted to more than $600 billion. That's a big thing. Otherwise, they wouldn't even be fighting. They wouldn't have any money to fight. If they're paying their bills, and if I think they're treating us fairly, the answer is absolutely. I'd stay with NATO. NATO's taken advantage of us because we were look, two things. So, እቲ ንደልዮ እቲ ግብኦም ክኸፍሉ ተጀሚሮም ንዑግና ኸፈሉ ክኸዱ ተጀሚሮም ኣብ ኔቶ ጠጠው ክብል እያ ኣነ ፀገም የብለይን ንዑ ዘይገብሩ ተኮይኖም ግን ሓተ ኣብ ካልእ ግዜ ንዑ ዘይገብሩ ተኮይኖም ያ ካብ ክንወፀሉ ንኽእል መንገዲ እውን ኣሎ ብምባል መጠንቀቕታ ሂብ ኣብዛ ኢንተርቪው እዚኣ ማለት እዩ ስለዚ ዶናልድ ትራምፕ is really ready ቻሌንጅ ንክገብሮም ንኤውሮጳውያን መራሕቲ እንታይ ክገብሩ እዮም ንሳቶም ንምንታይ ተዳልዮም ዘለዉ ብኣፎም ንዛረብ ይሰማዕ ኣለና ብተግባር ግን ወላ ሓንቲ ምድለዋት ከም ዘይብሎምን ዶናልድ ትራምፕ ነቲ ኩናት ጠጠው ከብለ እያ ንሓገዝ ተኢሉ ጠጠው ክብል እዩ በይኖም ክቕፅልዎ ኣይከሉን እዮም ስለዚ ናብ ዶናልድ ትራምፕ ኢና ክንጥምት እቲ ጉዳይ ከመይ ክኸውን ከም ዝኽእል ያ እዚኣ ትመስል እቲ ኩነታት ናይ ሎም ኣርስቲ ኣብዚ ክፍትነ ኣብ ካልእ ኣርስቲ ክሳብ ንራኸብ ከም ወትሩ ደገፍኩም ሃቡ ላይክ ግበሩ ሰፖርት ግበሩ ኮሜንት ግደፉ ነቲ ፃዕርና ድማ ደግፉ እናበልና ናይ ሎም ኣርስቲ ብዝኾኑ ወዲና ከም ወትሩ ለበዋ ክበኩ ዓለምና ብኣርቲፊሻል ኢንቴሊጀንስ ብብሎክቼን ቴክኖሎጂ ከምኡውን ብሮቦታት ትሕንበበሉ ዘላ እንታይ ዓይነት መንገዲ ወይ ጉዕዞ እንተወሰድናዩ ዘዋፅኣና ንዝብል ሕቶ ክሕግዝ ምንታል መጀመርያ ኣብ ሓንቲ ስራሕ ኣብ ሓደ ዓውዲ ሰርቲፊኬት ወይ ስራሕ ሒዘ ክነብር የምባል ጽቡቕ ውሳነ ኣይኮነን እንታይ ዳ መጀመርያ ነቲ ቴክኖሎጂ ዝሕንበበሉ ዘሎ ሓድሽ ሴክተርስ ኣብኡ ኢንቨስት ክንገብር ኣለና ብመንገዲ ስቶክ ማርኬት ከምኡውን ንበዓል ክሪፕቶ ከረንሲ ፈሊጥና ዝተውዒልና ክንጥቀመሎም ክንክእል ኣለና እዚ ዕድል እዚ ዝድገም ዕድል እውን ኣይኮነን ካልእ ድማ ነቲ ቴክኖሎጂ ከይወሓጠና ከሎ ክንመሃሮ ክንብገስ ኣለና እንታይ ዓውዲ ክንፈልጥ ኣለና እዚ ተማሂረ ቅድሚ ሕጂ ዘይኮነስ ከም ብሓድሽ ክንመሃር ክንብገስ ኣለና ንዑ ዝሕግዝ ፕሮግራማት ድማ ኣለና ኣትይኹም ራእይዎ ሕጉሰኩም ድማ ይኽእል እዩ ታንክ ዩ